سلامات دك عبيتي كمياتكم كمي وعيلاتكم كمي حديراتكم كمي رفيداتكم ببزلكم معلم ملختي سلامتا فلما كلكم جمرني سلام نختلو لي على مرز زلكم اب تግራይ اب ኤርትራ اب ደገ ሙሉእ ዘለኹም ተጋሩ ኤርትራውያንን ኩልኹም ተዛረብቲ ትግርኛ ዓለም ሙሉእ ዘለኹም አንቱም ተቃለስቲ ጀጋኑ ህዝቢ ትግራይ ህዝቢ ኤርትራ አንቱም ሰላም ደለይቲ ህዝብና ህዝቢ ትግራይ ህዝቢ ኤርትራ ሰላም ክነብር ኣለዎ ኢልኩም ቁርፂ ውሳኔታት ወሲንኩም ሰላም እዙይ ሲ ዘላቕ ክኸውን ፅምዶ ሰላም ትቃለሱ ዘለኹም ኣብ መትከልኩም ምንተ ህዝብኹም ምንተ ህዝቢ ትግራይ ምንተ ህዝቢ ኤርትራ ኤርትራውያን ተጋሩን ኣብዚ መስመር ዘለኹም ኣብ ቃል ሰብ ሰላም ጎስጓስኩም ሰላም ዝኾነ ሰላም ኩኑ በብ ዘለኹም ሰላም ኩኑለይ ፌስቡክ ሒዚ ላይቭ ጀሚረ ኣለኹ ሓፃር እያ ናይ ለማዓንቲ ቪድዮ ክሰርሕ ምክንያቱ ስራሕ ውፅእ ኢለ እየ ዘለኹ እንዳጋጣሚ ዕረፍቲ ናይ ንጉሆ እየ ዘለኹ ማለት እዩ ስለዚዩ ሸር ግበርዎ ኮመንትኩም እውን ፅርሕ ረቢለ ክሪአን ክምኩር እየ ፀርፊ ተኮይኑ ያው ናይ ደካማ ምልክት እዩ ተረፈ ግን ሓበሬታታት ናይ ትግራይ ሰላም ከመይ ኣሎ ፅምዶ ከመይ ይኸድ ኣሎ ስራሕትና ከመይ እኒሄ ህዝቢ ትግራይ ህዝቢ ኤርትራ እንታይ እኒሄ ባህጉ እንታይ ይሰርሕ ኣሎ እዚአን ኢለ ናይ ትግራይ ቃልሲ ዘባላሽው ዘለዉ መን እዮም እንታይ እዩ ከመይ ኢና ክንገብር ዛዕባ ምዕራብ ኤርትራ ኸ እንታይ እኒሄ ርእይቶኣ ትሕዞኣ ኣብ ሰዓት እዚዩ ዛዕባ ትግራይ ዛዕባ ኤርትራ ንእሽተይ ሕውስ እናበልኩ ክነግረኩም እየ ከምኡ እውን ነቶም ጎረባብቲ ካልኦት ኤርትራውያን እኳ ድሕሪ ሒዚ ጎረቤትና ክንብሎም ኣይንደልና በቃ ኣሕዋትና ኤርትራውያን ብሓደ ክንበልዕ ብሓደ ክንሰቲ ብሰላም ክንነብር ኣብ ትግራይ ኣብ መቐለ ኣብ ኣስመራ ኣብ መንደፈራ ኣብ ዓድዋ ኩሉ ከተማታትን ገጠራትን ትግራይ ህዝቢ ትግራይን ህዝቢ ኤርትራን ብሰላማዊ መገዲ ፀገምና ክንፈትሕ ምዃንና ከይትጠራጠሩ ኢኹም ተረዲኩም ንዝዩ ዘጉርዕ ኣካል ኣሎ ሶ ኣበይ ክጅምር ኣበይ ጀሚረ ኣበይ ጠጠው ከብል ክነግረኩም እየ ግን ኣጋጢምና ዘሎ ፀገማት ከመይና ክንፈትሖ ሕፅር ኣቢለ ክነግረኩም ኣብ ሱዳን ማዓስከራት ዘለዎ ኣሕዋትና ናይ ሓዊ ባርዕ ኣጋጢሙ ዘሎ ፀሎት ንግበረሎም ያው እቶም ኣሕዋትና መዕቆቢኦም ብሓዊ የቃፅልዎ ኣለዉ እዚኣቶም ናይ ብልፅግና ልኡኻት እዮም ብልፅግና ኦሮሞ ታክቲክ እንታይ ገይሩ ኣሎ ይመስለኩም ሒዚ ትፈልጥዎ ዘለኩም እዚ ኩሉ እዚ መልእክቲ እዚዩ ይብፃሕ ናብ ህዝቢ ኤርትራ ይብፃሕ ናብ ዳያስፖራ ኤርትራ ይብፃሕ ከምኡ እውን መላእ ዓለም ሙሉእ ዘለካ ትግራዋይ ኤርትራዊ ሓዝኒ ተረድኡኒ እንታይ እዩ ዝግበር ዘሎ ሽርሒ ታደሰ ወረደ ልኡኽ ናይ ብልፅግና ኦሮሞ ኮይኑ ቃልሲ ናይ ትግራይ ሰራዊት ትግራይ ቃልስና ኣባላሽይዎ ኣሎ ምክንያቱ ብልፅግና ኦሮሞ ኣብዚ ሰሙን እዚዩ ተጓሒፉ ናይ ሕግ ማንጉግ ተከዘዘብ ተባሂሉ ዕጢቁ ኣብ ምዕራብ ትግራይ ኣስፊርዎ ዘሎ ራዕዲ ፈጢሩ ሒዚ ይሃድም ይወፅእ ምህላው ምስ ፈለጠ ሰራዊት ትግራይ ዘድልዩ ሓገዛት ሎጂስቲክ ከይረክብ ታደሰ ወረደ ቆሊፉ ሒዝዎ ማይ ከይረክብ ስንቂ ከይረክብ ዘድልዩ ሓደ ናይ ተፈላለዩ ነገር ናይ ሎጂስቲክ ናብ ዲቴሎ ኣይኣቱን ግን ሰራዊትና ዘድልዩ ሓገዛት ናብ ግንባር ክወፍር እንከሎ እዚአን ከይረክብ ግዝያዊ ምምሕዳር መንግስቲ ኮይኑ ዝሓለፈ ወርሕን ፈረቓን ዝኩሉ ስራሕ ሰሪሕና ናብ ምዕራብ ሒዚ ክንኣቱ ናብ ዓድና ተወዲኡ ተወሲኑ እናሃለወ ብመሪሕነትና ሓደ መራሒ ታደሰ ወረደ ዝበሃል ሰብኣይ ግዝያዊ ምምሕዳር መንግስቲ ስለዝኾነ ቁልፊ ገይሩ ምስ ብልፅግና ኦሮሞ እንታይ እዩ ዝማየጥ ዘሎ ክነግረኩም እየ ኣብዚ ኤርትራውያን ተዓዘው ልቢ ግበሩ ዓያሽኹም ኣይኮነን ዝብል ዘለኹ ዘጋጠሙ ነገራት ፍለጡ ታደሰ ወረደ ሻጥር ምስ ብልፅግና ኦሮሞ እንታይ ዝገብር ዘሎ ሓይለ ከብርትዕ ናብ ጎንደር ናብ ባሕሪ ዳር ናብ ዓፋር ግዜ ሃበኒ ኢልዎ ሰራዊት ትግራይ መልሶ ኢልዎ ልኡኽ ናይ ዲዲኣር ዘይገበርና ኢሉ እኮ ቅድሚ ክልተ መዓልቲ ታደሰ ወረደ ነጊርና ሒታ እዩ ዝሓስብ ዘሎ ብልፅግና ኦሮሞ ንትግራይ በቃ ጠጠው ከብል እዩ ሒዚ ኣይትንክፍን ሸፈት ኮ እዩ ዝሰርሕዎ ዘለዎ ታደሰን ኣብይ ኣሕመድን ግልፂ ፍለጥ ህዝቢ ትግራይ ሰራዊት ትግራይ እዚ ፍለጥ ሓቅነት ዝኒሄ ፀገም ኣብ ትግራይ ኣርሒቕና ይንኺድ ፀላእትና ኣርሒቕና ይንኺድ ሻዕብያ ይፀላኢኹም
እከለይ ጸላይኩም ነነነ አውሽተ መቀደን መራሕቲ ናይ ባዕልና ምሽጥር ናይ ትግራይ እውን ዘውፅሑ ሕዚ ብልፅግና ኦሮሞ እንታይ እዩ ዝገብር ዘሎ ኣነ ብፀለምቲ ብሽረ ገይረ ብሸራሮ ብሑመራ ገይረ ናብ እምኒ ሓጀር ንኤርትራ ክድብድብ ንኤርትራ ክጭፍጭፍ ንኤርትራ ክድምስስ ንሻዕብያ ከጥፍእ ሻዕብያ ማለት ህዝቢ ኤርትራ እዩ ባይዘወይ ወያነ ክበሃል ተሎ ወያናይ ንሕና ኢና ተጋሩ እዚ ንክገብር ተዓገሰኒ ሰራዊትካ ሰሓበለይ ኣነ ኣትየ مقدم بدرونن بأيرن ني شعبية خدم سوسية يلوه كان من مشتري يلن نحن هذا بسرن لكم لنا بتجري آتي بلسقنا أورومو ني شعبية أيوة قاين بحالتنا يلن عين فكدن تجري عودة خوينات هذا عين جبران قال أي ني شعبية دم سيسو نتجري كتف نتجري كجبط خذل مخانو كبل عنا خطفنا مخانو الزنا نحن نفلت تجارو أوزيو لخبس بس زولو بانداتات تجراي بانداتات إرتراويان كمني سنت أنا جرماي مالتيو أنا أقولكم كمني جنرال سعد كان مالتيو كمني كمني يقولكم تندي ما يزدر كوكم نو إرتراويانن تجارون نسبل سجنا أروم الصرحو هذا إرتران خيشف شف هذا تجراين خيشف شف الصرحو سلازي يوون دقاقي ما أغدي ما هذا تجراين هذا إرتران لب نجبر هو ما رحنا جيجات صريحهم فلت هو أب تجراي دقات أما تمالي شاف نفلت هو شعبية مس بلسقنا خسلف أي جبوا النيرو زيدنا زينو خوينا مس حواتنا يتراويان شعبية مس شعبية احنا تنا هزي يترا ويانا شعبية نسي نحنا هنا ويانا مالت تقارو شعبية خات هزي تقرا تراو زينهم أفتقولنا يزينهم مالتيو أفتقولنا يزينهم نايت مالي جيجا كم الرمو حبيرنا نوقعه كحساد الليو هزبي نخحس يكحس بحجز حتى تليون حتى تصقم يلنو مقدم السلام كنبر لنا كأيت نورن إيلوجين نايشوا حيلي ارتراج أفشاف خجمر ززاجاج وزلو شاطر نايت عد صورة دزيون إحنا عين قبول انتقارو حد ارتراوي أوزي لب جبر سمع ملتنا سلوزين إحنا أزي عين قبلن سراوي تجراي أو ساعات زيو وراريسو بتعطي سنة يتكذب زبها لما أراد تجراي ودي ومحلوي زي أخي تجورجن تعدى صورة ده لوخ بلسقنا أرومو أما قال خفيفك نأنا ختوارد نأنا ختفرس سراوي تجراي تبتن أو حتى تفرس صرح ذلها مساحة ذلوا خورا خورون صح نوبة بحق خطيئو تصاي قبر حزب تجراي زاوية حرنا تجراي سراوي تجراي ساوي عتاي ود ورده يلعن قبته منجس تجراي نمر بوتي يمسع تعدى صورة ده نتجراي زي كونسي نبلسقنا أرومو يسرح ذلوا لؤخ ناي بلصقنا أرومو خوينو أمغل خوينو أنصار هز تግራይ ዝቃለ ዘሎ ታደሰ ወረደ እዩ አንቱም ንታደሰ ወረደ መንዲ يمسي وحوحته يكون يمسي أتطولو نيشتي لب جوار حسو برسخم حسو حوحات نسا تأمنوت ود أفتي ود بقى أفتي كابنا أفتي نحاتا بوتا زلو ناي حوحات أكاد أغريبا إياه عاد أغريبا أبي أحمد خلت تغريبا أبي أحمد سلس تغريبا أبي أحمد ما تشرش أنت أي مراجعنا تعد سورة ده هوني لوم قال مراج فينا أمراجعت مقاصد نورو مستنا غاجن كاب جزياهم محدار زي اللي تقراي ناي باجتات زفرم ناي كاري نجر زستخاخل ما راح زي بالله خاب سويلا بعد تخون كافتا وعلف توريا سويلا تفرس مبات تصميمنا كابنا نام علينا قارسنا نتقالسنا أمراج لزي بالله إيلو بزي مخنيات زمسأيو سلازي نحوحات يامسياتو من دي يمسي وناكم تحتن زي تردوكم بوليتيكا سويلكم تحنكرون مجمتا بوليتيكس 101 أزنو بوليتيكس 101 كما يسرح تردو وسمارت فون سلازي حاسكم بك ألمكو بتعام قريب نانتم سوا نخندينا خننهر نخندينا خنشقن ناي قدم قارس مقر نيرو بسيط مش تقري تحاز نيرو حوحاتن شعبيان حبيرهم درج خدم سستلو صبوك قالس نيرو سلازي وحيدي زي لكم دلي تناي 17 عام كالسي شعبيات تناي 3 عام كالسي نحنا 17 تقالسنا يو درج خدم سستلو هز تግራይን هز ኤርትራን بتا بلعيتو هاجر إثيوبيا
ዝነበረ ጨፍጫፍን ጀነሳይድን ኣብ ህዝቢ ኤርትራን ኣብ ህዝቢ ትግራይን ብኢትዮጵያ ማለት እዩ ካሕሳ ንምንታይ ዘይረኸበ ሽዑ ምክንያቱ መራሕትና ክብለኩም ተለኹ መራሕትና ተጋሩን ኤርትራውያንን ተጋደልቲ ማለት እዩ ቶም ናይቶም ተጋደልቲ መራሕቲ ዝኩሉ ጅግንነት ዝሰርሐ መንእሰይ ኤርትራን መንእሰይ ትግራይን ሓቢሩ ብሓደ ኮይኑ ደርጊ ምስ ደምሰሰ ግቡኦ ይረኸበን ግቡኦ ይረኸበን ሓቂ ምዝራማ በቃ ተወሰንኩም ኤርትራውያን ክትፀልኡ ንትኽእሉ ኢኹም ተወሰንኩም ተጋሩ ክትፀልኡ ንትኽእሉ ኢኹም እዚዩ ኣነ ግን ኤርትራውያን ገሊኹም ክትፀልኡኒ ገሊኹም ክትፈትውኒ ተጋሩ ገሊኹም ክትፀልኡን ክትፈትውኒ ዘይኮነት ሓቅነት ምዝራብ እዩ መጨረሽኡ ልቢ ዘለዎ ትግራዋይን ኤርትራውን ሓቂ ሒዘ ክቃለስ ተለኹ ሓቂ ከውፅእ ተለኹ በቲ ሓቂ መሰረታዊ ልክዕ እንዲ ኢድ ኣምክፍ ትብሉኒ ኢኹም ተረዲኩም ግን እኒኹም ሓደ ሓደ መስኩፋ ይስን ሽምኳ ንባዕሉ በደይ ክሓምቕ ጁንታ ካ ይብለኒ ኣለኹ በስባስ እዚ ርኢኹሞም እዚኣቶም እዮም ቶም ደቂ ደርጊ ማለት እዩ መቸም ሕማቅ ንምተዛሩና ትምክሩ ስለዚዩ ንምንታይ ኢና ብድሕሪ ዝምለስ ዘሎ ትብሉ ኢኹም ኣይንለቆምን ሽዋውያን ሲ ይብለኩም ኣለኹ ሃፍተ ገነት ኣብ ሽዋ ዘሎ ኤርትራውያን ዝገበርዎ ዝተዋፅኦ ተጋሩ ዝገበርዎ ዝተዋፅኦ ፐርሰንተጁ ካልኩሌሽን ንገብሮ ብፅሒቱ ግን ትግራዋይን ኤርትራዊን ካብ ሃገር ኢትዮጵያ ናይ ዝሓለፉ ዘመናት ናይ 100-200 ዓመታት ዋላ ይኹኑ ናይ 100-200 ዓመታት ዋላ ይኹኑ ሕድሕድ ትግራዋይ ኤርትራዊን እጃምካ ኣብዛ ሃገር እዚኣ ዘሎ እጃምካ ዝተዋፅእካ ሃፍተ ገነትካ ንክትምልስ ሓበርና ክንቃለስ ኢና ንክንምልስ ተጋሩን ኤርትራውያን እዚዩ ዘይርድኦ ትግራዋይ ዘይርድኦ ኤርትራዊ ኣብ ጭቅጭቅ ኣብ ምፅራፍ ትግራዋይ ከምዚ ኢኻ ኤርትራዊ ከምዚ ኢኻ ኤርትራዊ ከምዚ ገይሮምን እዮም ትግራዋይ ከምዚ ገይሩን እዩ እዚ ናይ ፀቢበት ሓሳስባ እዩ ሓደ ቋንቋ እናተዛረብና ብቀሊሉ እናተረዳእና ፀገምና ዘይንፈትሕ ኮነ ኢሎም ናይ ሽዋ ሓይሊ ክልተይና እናተጋረጨና ንክንነብር ኣብ ውግእ ኣብ ምቅታል ክንነብር ዝሰርሕዎ ተጋሩን ኤርትራውያን እንታይ ፀገማት ፈጢርና ፀኒሕና ርኢናዮ ኢና ንሕና ሓድሽ ወለዶ መናእሰይ ሒዝማ ተረዲኡና እዩ ዘሎ ካልእ ትረፍ ክነግረኩም ፀላእትና እኮ ተጋሩን ኤርትራውያን ጥራይ ክንቃተል ጥራይ ክንባላላዕ እኮ ኣይኮነን ሰሪሖምልና ተጋሩ ንባዕልና ይብለኩም ኣለኹ ተጋሩ ንተጋሩ ክንቃተል ክንባላዕ ዝሰርሑ ዘለዎ ብሰዓት እዚዩ ፀላእትና ኣጀንዳ እዚዩ ንገብሮ ኣለና ኤርትራውያን እኮ ናይ ባዕሎም ውሽጦም በቃ ከምኡ እኒሄ እዩ ኣብ ዓርሲ ብዓርሳቶም እምነት ከይፈጥሩ እንሰልጠነ ንምንታይ ድዮም ሃገር ኤርትራ ብልፅግና ይወሰዳ ባሕሪ ይወሰደ ዝብሉ ዘለው ሸየጥቲ ዓዲ ንከብዶም ስለ ዝሓስቡ እኮ እዩ ዕዳማ ስለ ዝኾኑ ህዝቢ ኤርትራ ክጠፍእ ኣለዎ ዝብሉ እኮ እዮም እዚኣቶም ሻዕብያ ክጠፍእ ኣሎ ክብሉ ተለዉ እኮ ህዝቢ ኤርትራ ክጠፍእ ኣለዎ እኮ እዮም ማለት እዩ እንታይ ገይሩ ህዝቢ ኤርትራ ዝጠፍእ እንታይ ዝገበረ ህዝቢ እንታይ ገይሩ ህዝቢ ትግራይ እንታይ ገይሩ ይጠፍእ ለባም ዝኾነ ኤርትራዊ ለባም ዝኾነት ኤርትራዊት ለባም ዝኾነ ትግራዋይ ለባም ዝኾነት ትግራወይቲ ህዝቢ ክጠፍእ ኢሉ ዝእውጅ የለን ጨካን ተዘይኮይኑ ጨካን ግን ኩሉ ግዜ ጨካን እዩ ወዲ ሰብ ተኣሲሩ ሓዊ ዝጥበሰሉ ወዲ ሰብ ተኣሲሩ ብሂወቱ ናብ ባሕሪ ዝሽንደወሉ ዘመን ርኢና ጨካናት ምዃኖም ሸዋውያን ግን ተረዲእና ስለዚሁ ሸዋውያን ንሕና ፈኸር ኣይኮነን ንሕና ከይድና ንህዝቢ ኦሮሞ ክነጥፍእ ክንቀትል ኣይንምነን ህዝቢ ኤርትራ ይምነዮን ህዝቢ ትግራይ ይምነዮን ንሕና ግን እዚ ክልቲኡ ግንባር እዚዩ እዚ ክልቲኡ ህዝቢ እዚዩ ብሓደ ክንቃለስ ተኸባቢርና መስመርና ሓሊና ተጠንቂቕና ሓደ ኤርትራዊ ንሓደ ትግራዋይ እናነኣሰ ሓደ ትግራዋይ ንሓደ ኤርትራዊ እናነኣሰ ዘይኮነ ተኸባቢርና ተረዳዲእና ብርእስና ካራ ዝሓዘ ክዋጋእ ጥርሙዝ ዝሓዘ ርእሲ ክወቅዕ ከላሽ ዝሓዘ ተኩሱ ክቀትል ዘይኮነ ብርእስና ትምህርቲ ንምንታይ ድዩ ሰብ ዝምሃር ፀገማት ተማይጥካ ንክትፈትሕ ኮ እዩ ዋላ እንተመረረካ እወ መሪር ኮ እዩ ቃልሲ እናተቃተልካ ጎ እናተጨፋጨፍካ ኣይኮነ ስለዚሁ ኣንቱም ዝርድአኩም ልቢ ዘለኩም ኣንቱም ንህዝብኩም ትሓስቡ ተጋሩ ኤርትራውያን በይዛኻትኩም ሓቢርና ንቃለስ ህዝቢ ኣለና ኣብቲ ባይታ ሰላም ባህጊ ዘለዎ ሰላምና ንኩሉ ህዝቢ ትግራይ ህዝቢ ኤርትራ ንኸውን ሓቢርና ንቃለስ እዚ ቃልሲ እዚ ከዓ ነየ ፃውዒተይ ንኩልኩም እዩ ተጋሩን ኤርትራውያን ቀፂለ ጀነራል ጉዕሽ ገብረ ብደገ ኮይኑ ክከታተል
ካብ እስር ቤት ብዋሕስ ወፅዩ ኣሎ ፅቡቅ እዩ እዚዩ ዲሞክራሲ ማለት ኣብ ዝኾነ ዓለም እዚ እዩ እቲ ናይ ሰራዊት ዓቃቢ ሕጊ ገበን ፈፂሙ ኢሉ ብጥርጠራ ኣሲርዎ ቀኒዩ ሎማዓንቲ ግን ብዋሕስ ወፅዩ ኣሎ ፅቡቅ እዩ እዚዩ ንሕና ካዚ በቃ ግዴታ እዩ የድልየና እዩ ሙሉእ ፅባሕ ንጎ ናፃ እንተወፅዩ ናፃ ይወፅእ እቲ ኣክሲስዎ ዝኒሄ ገበን እንድሕር ፍሪድዎ ንእስር ቤት እዩ ንካሊእ ግን ሓቢርና ንስውን ንቅበሎ ማለት እዩ ናይ ስርዓት እዩ ኣብዚ ግን ዝብለኩም ሕዚ ሱዳን ተፈናቀልትና ይሞት ኣለዉ ብልፅግና ኦሮሞ ንሻዕብያ ክወቅዕየ ኢሉ ሒዚ ይዘጋጀ ኣሎ ናብ ምዕራብ ከይነኣቱ ታደሰ ወረደ ዘድልዩ ሓገዛት ሰራዊት ትግራይ ከይረክብ ዓፅዩ ሒዝዎ ኣሎ ሕዚ ግን ኣብ መቐለ ምይጣት ይካየድ ኣሎ ኣብ ሽረ ምይጣት ይካየድ ኣሎ ኣብ ካሊእ ቦታ ኣብ ሰራዊትና ምፅራያት እውን ይካየድ ኣሎ እዩ ዘዕንቀፍና እውን ውሽጥና ኣለውና እዮም ፀገማት እዚኦም ክፍታሕ ሒዚ ብድምፂ እውን ብብዝሓት ታደሰ ወረደ ሒዚ ይስዕርዎ ኣለዉ እዮም ምክንያቱ ታደሰ ወረደ በይኑ ኣይዝውራን ትግራይ ክነግረኩም ብልፅግና ኣብ ትግራይ ኣይስዕረናን ትማሊ ናይ ብርሃን ኣገው ዝመርሖም ካብ ሰቆጣ መፅኦም ኣብ ኣርሚ 26 ኮር ሓደ ውግእ ከፊቶም ኣርፊዶም እሰው ብርሃን ኣገው ዝበሃል ሽፍታ ወንጀለኛ ካብ ሰቆጣ መፅኡ ኣብ ኣርሚ 26 ኮር ሓደ ውግእ ከፊቱ ተዋጊኦም ጅግና ሰራዊት ትግራይ ግን እቲ ብኡ ዝመፅ ሓይሊ ኣባይርዎ እዩ ክልተ ተማሪኾም ኣለዉ ኢንፎርሜሽን ፅቡቅ ንረክብ ኣለና ብዓፋር ብናይ በራሕለ ብካሊእ ተፈላለየ ቦታ እውን ሒዚ ብልፅግና ኦሮሞ የምፅእ ኣሎ ሰራዊት እቶም ሸፋቱ ናይ ትግራይ ይትኩስልና ኣለዉ ብኡ ኮይኖም ክልተ መዓልቲ ተኩስ ተካይዱ እዩ ዛዕባ እዚ ዘይዛረብ መራሒ ትግራይ እዩ እኒአና ኣብ መቐለ ታደሰ ወረደ ዛዕባ እዚያ ኣይዛረብን ተረዲኩም ድዩ ዛዕባ እዚዩ ዛዕባ ህዝብና ዋ ብልፅግና ኦሮሞ ንምንታይ እዩ ስልኪ ናይ ትግራይ ዘይዓፀዎ ክነግረኩም ምክንያቱ ሰራዊት ትግራይ በበይ ኣቱ በበይ ወፅእ በበይ ይንቀሳቀስ በበይ የመዓራርብ በበይ ኣኼባ ይካይድ ኣሎ እቶም ኣብቲ ውሽጥና ዝኔው ዋላ ሰራዊት እኔውና ሰራዊት ትግራይ እዚኦም እዮም ሰራዊት ትግራይ ኣብዚዩ ሕድሕድ ኣብ ወታደር ዘሎ ሰራዊት ትግራይ ሕድሕዱ ተማያይጡ ኢንፎርሜሽን ዘመሓላልፍ ክፃረግ ክኽእል ኣለዎ ናብ ቃርስ ክንኣቱ ተለና ንምንታይ ሰራዊት ብሱርከ ስልኪ ሒዙ ዝንቀሳቀስ ኣብዚኣ ሰራዊት ትግራይ ክትወቅስኑ ትኽእሉ ኢኹም ግን ኣብ ጎንኩም ዝኔው ብፀትኩም ምስጢር ናውፅኡ ንፀላእትና ይህቡ ኣለዉ ስለዚ እዚ በዓልኩም ተማያይጥኩም ትስልኪ የድል ዶ የድልል ናኹም ገድፎ እየ ግን ብናተይ ርእቶ ግን ኣብ ከምዚ ዓይነት ውሳነ ንኸደሉ ግን ሕድሕድ ሰራዊት ንግዚኡ ስልኮ ቅሚጡ ክንቀሳቀስ ኣለዎ እዚኣ ቁልፊ ትገብራ ምክንያቱ ናይ ትግራይ ዝኒሄ መስመር ስልክታት ንሕና ስለዘይንቋፃፀሮ ሰራዊት ዝንቀሳቀሶ ዘሎ ቪድዮታትን ኢንፎርሜሽን ዘመሓላልፍ ገሊኡ ብግርሂ ገሊኡ ብሽርሒ ገሊኡ ተሓሲቡ ንኣና ሓደጋ ይኮነና ኣሎ ትግራይ እዚ ነገር እዚዩ ክሕሰበሉ ኣለዎ ክርአ ኣለዎ መፍትሒኡ ግን ባዕልኩም ተማየጥኩም ተትፈትሕዎ ፅቡቅ ይመስለኒ እዚኣ ምክሪ እያ ምክንያቱ ኣብ ሰራዊት ኣብ ፖሊስ ኣብ ግዜያዊ ምሕዳር ኮይኖም ሰራዊትና በበይ ይንቀሳቀስ ኣሎ እንታይ ሒዙ ኣሎ እንታይ ሓይሊ ኣሎ እንታይ ቁፅሮ ኣሎ ይሕልፍሉ ኣለዉ ተንድሮን ጨፍጫፍ ዝገበራ ለምቅነ ብናይ ባዕልና ውሽጥና ባንዳታት ኢንፎርሜሽን እናሃቡ እዩ ናይ እንትጮ ናይ ገንደፍታ ነበረ ደብዳብ ንኣብነት ኣብቲ ከባቢ ንስታት ዝኾነ ሰራዊት ነይሮም ተባሂሉ እዩ እቶም ተጨፍጨፉ ግን ሲቪልየን እዮም ኣብ ቆላ ተንቤን ጨፍጫፍ ተካየደ ንፈልጦ ኢና ኣብ ካሊእ ተካየደ እውን ንፈልጦ ኢና ሓበሬታ ካበይ ረኪቦም ተይልኩም ካብ ተጋረኡ ዝኔው ብስልኪ እናደወሉ ኣብ ሰራዊት ኮይኖም ኣብ ፖሊስ ኮይኖም ኣብ ግዜያዊ ምሕዳር ኮይኖም ኣብ ፀጥታ ትግራይ ኮይኖም ኮምፕሮማይዝ እናተገበርና ማለት እዩ እዚ ኣግባብ ድዩ ኣግባብ ድዩ ስለዚ ኣነ እዚዩ እቲ ዝምልከቶ ኣካል ኣብዚ ኮሬክሽን ንክገብሮ ተስፋ ንገብር ቃልስና ክቅፅል እዩ ምዕራብ ትግራይ ክነኣቱ ኢና ከይትጠራጠሩ ሰራዊት ትግራይ ሰራዊት ኤርትራ በቃ ተዘጋጅ እዩ ሃገሩ ላዕላውነቱ ከክብር ሰራዊት ኤርትራ ይብለኩም ኣለኹ ሰራዊት ትግራይን ሰራዊት ኤርትራን ዝተዳልዩ ኤርትራ ሃገር ኣለዋ ላዕላውነታ ክተክብር ብልፅግና ኦሮሞ ከጥበቂ ሒዙ ትጭፍጭፍ እየ ብፀለምቲ ብምዕራብ ብቲን ብቲን ኣትየ ብትግራይስ ክድብድብ እየ ንኤርትራ ከጥፎም እየ ይብል ኣሎ ኣብዚ ግን ነቕ ዘይር ሰራዊት ባዕሉ ናይ ሰራዊት ኤርትራ ተዘጋጅ ኣሎ ግብረ መልስ ኣይተኮነ ከመይ ገይሩ ከም ዝድህኮ ንብልፅግና ኦሮሞ ባዕሉ ህዝቢ ኤርትራን ሰራዊት ኤርትራን ንኦም ገድፎ እየ ንሕና ግን ትግራይ ባዕልና ኣለና እያ ተጋሩ ሰራዊት ትግራይ ኣብ ውሽጥና ኮይኖም ዝሕምክሩ ዘለዉ ውሽጥና ኮይኖም ዘበላሽ ዘለዉ ግን ስነ ስርዓት ግበሩ ኢልና ንቃለሶም መንግስቲ ትግራይ ናብ መረቦት ናብ ቦቱ ይመለስ ወዲ ወረደ ያኽለካ ኣብቂዕካ ኢኻ ድሕሪ ሒዚ ዓቕሚ ዘለዎ ፖለቲካ ኣፍልጦ ዘለዎ መሪሕነት ናብ
መንግስቲ ትግራይ ናብ መረበት ክመፅእ ከሎ ፖሊስ ትግራይ ሰራዊት ትግራይ ተፀዋዕነቱ ናፍቲ መንግስቲ ይኸውን ትግራይ ብመንግስቲ ትምራሕ ማለት እዩ እዚ እዩ ቆንዲ ንሕና ሒዝ ክንቃለስ ዘለና መንግስቲ ትግራይ ናብ መረበቱ ይመለስ መንግስቲ ይሃለወና ትግራይ ዋላ ተወሰነ ሓደ ወርሒ ክልተ ወርሒ ዓፂዎ ዝኒሄ ብልፅግና ቅርሺ ሓደ ሓደ ነገር ጠጠው ይበል ንሕና ብባዕልና በጢስና ምዕራብ ትግራይ ኣቲና ምስ ሱዳን ምስ ኤርትራ ምስ ግብፂ ምስ ኬንያ ምስ ኩለን ዓለም ዘለዋ ተረዳዲእና ንሕና ፅባሕ ንጎ ናይ ባዕልና ቅርሺ ዘይንቀሳቀሰሉ ምክንያት እንታይ እዩ ከም ሽንቲ ዝወደቀ ብር ሒዙ ቅይሮ የብለ ይቀይሮ ቢልዮናት ተውፅኡ ሒዙ ቅይር እዩ ስኢልካ ይቅየርን ቅርሺ ቢልዮናት ኢካ ትከስር ኣብ ትግራይ ዘለዋ ቅርሺ መንቀሳቀሲ ዝሓዘን ማሕበረሰብና እዚአን ኣብ ጥቅሚ ከየውዕለን እዩ ሒዙ ከም እንደገና ቅርሺ ቅይር እየ ዝብል ዘሎ ንትግራይ ንምድኻም እዩ ንትግራይ ምጭንናቕ እዩ ንትግራይ ንምብርካኽ እዩ ኣይንምብርክኽን እምቢ እዚኣ ቃልስና ክትኮን ኣለዋ መንግስትና ናብ ቦቱ ክምለስ ግን ሃቢርና ንቃለስ ሰራዊት ትግራይ ግን ናብ ምዕራብ ትግራይ ከኣቱ እዩ ናብ ዓድና ህዝብና ተማዛበልትና ኣብ ሱዳን ብሓዊ እናተቃፀሉ ኣብ ውሽጢ ትግራይ ብጥሜትን ብመከራን እናሞቱ ክቅፅሉ ኣይንፈቅድን ታደሰ ወረደ እዚ ቁርፂ ፍለጥ ኮራኩር ናይ ታደሰ ወረደ ቁርፂ ፍለጡ ኣብ ሓራ መሬት ዘለው ሸፋቱ ርክክቦም ምስ ግዜያዊ ምሕዳር ትግራይ እዮም ምስ ብልፅግና ኦሮሞ ጥራይ ብልፅግና ኦሮሞ ይዕጥቆም ስንቆም ይቅብሎም እዩ ዘሎ ኣብ ትግራይ ዝኒሄ ብልፅግና ልኡኽ ግን ይብለኩም ኣለኹም ብደንብ ገይሩ ዘዳራጅዎምን ብደንብ ገይሩ ርክክብ ዝገብርን ግዜያዊ ምምሕዳር ትግራይ ታደሰ ወረደ ጀነራል ታደሰ ወረደ ዝመርሖ ዘሎ ኣካል እዩ እዚ ክትፈልጥዎ ኣለኩም ካብ ሓራ መሬት ዝመፁ ዘለዉ ምስ መን ርክክብ ይገብር ሲ ኣነ ባዕለፍቲ ባይታ ሪኦ እየ መፅአ ክነግረኩም ኣብ ስለያ መሓውር ዘለዉ ኣካላት መን ምስ መን ርክክብ ኣለዎ ንፈልጥ ኢና ኩሉ እቲ ምስጢርኩም ፈሊጥና እየና አንቱም ለያቡ አንቱም ጎሓፋት ሸጥ ዓዲ አንቱም ለያቡ ተጋሩ ኮይንኩም ኣብ ውሽጥና ትሰርሕዎ ዘለኹም ስራሕቲ ንፈልጦ ኢና ኣብ ስለያ መሓውር ዘለኹም ተይቀረ ማለት እዩ እስካብ ንኣሜሪካ ተይቀረ እንታይ ምስጢር ትውህዚ ፈሊጥና ኢና ኩሉ ክንድርግሖ ግን ኣይንደልን ንኩሉ ግዜ ኣለዎ ቁጥብ እናበልና ግን እዚ ግን ድሓን ብዙሕ ምዝራብ ፅቡቅ ኣይኮነን ተጋርዋኒ ኣዮና አንቱም ትሸቃቀሉ ዘለኹም ፀለምቲ ሰራዊት ትግራይ ቲዲኤፍና ኩልኩም ኣብ ዓድና ኣብቲ ነፍቲ ዝኔኹም ካብ ፀለምቲ ስሒቦ ውፅእዎ እዩ ሰራዊት ትግራይ እወ ህዝቢ ፀለምቲ ሰራዊት ትግራይ ሕወሓት ደጊፍኩም ተባሂሉ ሒዙ ንክቅተል ታደሰ ወረደ እዩ ዝሰሪሕዎ ዝኒሄ ጌታቸው ትማል ዘቕተሎ ህዝብና ሒዝካ ታደሰ ወረደ ይቅትሎ ኣሎ ህዝቢ ፀለምቲ ብሰንኪ ታደሰ ወረደ ህዝቢ ፀለምቲ ይቅተሎ ኣሎ ታደሰ ወረደ ኣብ ኢድካ ዝቋፅሮ ዘለካ ደም ህዝቢ ምዕራብ ህዝቢ ፀለምቲ ፅባሕ ንጎ ማይ ሓፂብካ ዘይለቅ ምዃኑ ግን እዚኣ ኣብ ሬከርድ ይቕምጥ ኣለኹ ሰራዊት ትግራይ ካብ መሬትካ ተመለስ ንዓውፃእ ዝበልካዮ እንታይ ስለ ዝኾንካ እዩ ታደሰ ወረደ ትግራዋይ ኮንካ ተቃለስ ስራዕ ጠቕ ፈሽኮልኮል ይትበል ኣብ ኣዲስ ኣበባ ዘለዋ ህንፃታትካ ከይትስእን ዲኻ 70 ሚልዮን ቀረፅ ክፈል ተባሂልካ እዚአን ከይትከስር ድዩ ብህዝቢ ትግራይ ትሽቅጥ ዘለካ ብሰራዊት ትግራይ ትሽቅጥ ዘለካ ሰራዊት ትግራይ ሕቶኹም ብውሽጢ ሓደሓደኹም ሰራዊት ትግራይ ቲዲኤፍ ዝፀሓፍኩምለይ እወ ካብ ፀለምቲ ናይ ብሓቂ ይወፁ እናበልኩም ሒዙ እውን ትጥይቁን ዘለኹም ብግልፂ ነገረኩም ኣለኹ ካብ ፀለምቲ ኣውፅይዎ እዩ ሰራዊትና ዘድልዩ ሓገዛት ሎጂስቲክ ማይ ምግቢ ካሊእ ነገር ከይረክብ ታደሰ ወረደ ቆሊፉ ከልኪልዎ እዩ ፈልጥዎ ኣለኩም እዚ ዘድልዩ ሓገዛት ከይረክብ ታደሰ ወረደ ኮነ ኢሉ ቁልፊ ገይሩ ሒዝዎ እዩ ኣብ ስልጣን ስለ ዘሎ ማህተም ንሱ ስለ ዝሓዛ ኣንፃር ቃልስና ኣንፃር ህዝብና ኣንፃር ሰራዊትና ዝንቀሳቀስ ዘሎ ባዕሉ ትመራሕ ኢና እዩ ታደሰ ወረደ ኣብ ዓፋር ዘለው እናመፁ ንኣና ዝትኩስልና እናመፁ ንኣና ዝቀትሉና ዘለው ብፍቃድ ናይ ታደሰ ወረደ እዩ እምበር ብሓይሊ ብልፅግና ኣይኮነን ከይትትኩሱ ብቀዳማይ ከይበሞም መፅኦም ናብ ወጀራት ኣትዮም ናብ ራያ ወጀራት ኣትዮም እቲ ሰራዊትና ከይብዎም ከይትንክፍዎም ኢሉ ታደሰ ወረደ ግደፍዎም ሕልፍዎም ኢሉ ነቲ ሰራዊትና ትእዛዝ እናሃበ ይብለኩም ኣለኹ እዞም ሸፋቱ ክግብሉ መደራደርቲ ኣብ መቐለ እንታይ ዝገብር ዘሎ ኣብ ትሕቲ ወለጋ ዝበሃል ወለጋ ስኢ ምስ ትማሊ ኣብ መቐለ ኣደባባይ ሰላማዊ ሰልፊ ወፂ ከምዚ እናገበረ ሕወሓት ትፍረስ ዝብል ነበረ እዩ ትግራይ ኣይንኣምነላን ኢትዮጵያውያንና ዝብለና ነበረ እዩ ወለጋ ማለት ወለጋ ሒዚ ሸፋቱ ብቁሸታውያን ዝሰርሕ ዝነበረ ሒዚ ውሽጣ ውሽጢ ኣብ ፖሊስ ኣብ ተሰናወተው ሰራዊት ዝነበሩ
ካብ ሰራዊት ሒዙ ዝኸብድ ዘለው ዝዘርግ ዘሎን ተፀዋዕነቱ ናብ ታደሰ ኮይኑ ልዕሊ 10,000 ዝኾኑ ዕጡቃት ብውሽጢ ብምስጥር የዘጋጀ ኣሎ ኣብ ትግራይ ሒዚ ግዜ ኣኺራ ፀይባቶም እታ መሬት እያ ፀገም ኮይናቶም ዝኒሃ እምበር እንፀላታት ክግበር ታደሰ ወረደ ንኣዘዘ ደስ ዘይበሎ ሰብ ንኸእስር ደስ ዘይበሎ መራሒ ንኸእስር ንኸቅንፅል ናዳራጀወ ዝኸይድ ዘሎ ብምስጥር ኣብ ትግራይ ሒዚ 100 እኒአው ሒዚ ዝሰልጠኑ ኮማንዶታት ምንም ስራሕ ዘይብሎም በቃ ስታንድ ባይ ዝበሃሉ ማለት እዩ ካብ ፖሊስ ትግራይ ሓርዮ ውፅኡ 100 ኣብ ባይታ ከይደ ዘፅናዕክዎ ዝነገርኩም ዘለኹ ሒዚ ትጉር ክነውፆ ኢና 100 ኮማንዶ ኮይኖም ዓጢቆም ምንም 24 ሰዓት ስራሕ ዘይብሎም ከፍ ኢሎም ይፅበዩ ኣለዉ ኣብ ዝኾነት ሰዓት ፀገም ኣልያ ተተባሂላ ወይ ድማ ዘይደልዮም መራሕቲ ዘይደልዮም ነገራት እንድሕር ስጉምቲ ክወስድ ተለዩ ታደሰ ወረደ ነዚኦም ባክኣፕ ዝገብሩ ሪፓብሊካን ጋርድ ዓይነት ብውሽጣ ውሽጢ ብምስጥር የዳሉ ኣሎ እዚኣ ከምንታይ ሓቲትካ ኢኻ ታደሰ ወረደ ብምንታይ ምክንያት ኢኻ ንወለጋ ናብ ስልጣን ኣምፂኻዮ ተፀዋዕነቱ ቀጥታ ናባኻ ጌርካ ኢሉ ሓቲቱ እዩ ታደሰ ወረደ እዚ ከትፈልጥዎ ዶ ትግራይ ዝተንኮል ስርሒ ዝነገር ትፈልጡ ዶ ታደሰ ወረደ ክንደይ ርሕቀት ይኸይድ ከም ዘሎ ነቲ ሕወሓት ድማ 49 ዓመት እዩ ዝፈልጣ ታደሰ ወረደ ውሽጣን ደጊኣን ይፈልጣ እዩ ሕወሓት ከም ዘይትፈርስ ስለ ዝፈልጥ ነቶም ቀንዲ መራሕትን ዝቕንፀል እናቐንፀልካ ዝእሰር ኣሲርካ ሕወሓት ንምፍራስ ስራሕ ዘሎ ሸርሒ ግን ፈሊጥና ኢና ትጉዱ ልቢ ግበር ትግራዋይ ነጊረኩም ኣለኹ ምኪት ሃይወለ ክትብልዮም ፅባሕ ንጎ እዚ ነገራት እዚ ግን ሓቅነቱ ጀሚረ ኣለኹ ፅባሕ ንጎ ካን ባዕሎም ቶም መራሕትና ከውፅዎ እዮም ካሊእ ትረፍ ጀነራላት ትግራይ ንባዕሎም ሲ ከሳማቕ እዩ ዝምኩር ዘሎ ውሽጣ ውሽጢ ሒዚ ቶም ቀንዲ ዓይነ ብልየን ናይ ትግራይ ዝኾኑ ቶም ጅግንነት ተኣምር ዝሰርሑ መራሕትና ማለት እዩ መን ኮይንካ ኢኻ ታደሰ ወረደ ከምዚ ጌርካ ተባላሽ ዘለካ ትግራይ ስርዓት ዘይነትሕዞ እንታይ ኢና ኮይና ወኣትም ሰባት ብግልፂ ንቃለስ በቃ እንታይ እዩ ዝሕረይ በቃ ኣነ ዋላ ክሳለይ ይቆረፅ እንታይ ማለት እዩ ሓንቲ ህይወት እያ ዘለትኒ ብሚልዮናት ህዝበይ ካብ ዝሳኸ ኣነ ሓቂ ኣውፅየ ፅባሕ ንጎ ንኣይ ኣነ ተተቐቲለሲ ፀገም የብለይን ግዲ የብልኩምን ሓደ ውልቀ ሰብ እየ ህዝበይ ግን ብሚልዮናት ይሳቐ ዘሎ ትግራይ ማለት ግን ሃገር ቀፃሊ እዩ ሓድሽ ወለዶ ቅበለና እዩ ኣብዛ ሰዓት እዚኣ ግን ቃልስና ነጥንክር ህዝቢ ኤርትራ ፀላይና ኣይኮነን ህዝቢ ኤርትራ ክንጭፍጨፍ ስቑኢልና ኣይንርእን ህዝቢ ኤርትራ ንሕና ብልፅግና ክንጭፍጨፍ ፅባሕ ንጎ ስቑኢሉ ኣይርአና ዝሓለፈ ጌጋታት ትእረም እዩ ህዝቢ ኤርትራ ህዝቢ ትግራይ ብሓደ ተሰሊፉ ኣሎ ኣምሓራ እውን ናባና መፅኡ ኣሎ ዓፋር እውን ናባና መፅኡ ኣሎ ዝቕፅል እዩ እዚዩ ኣብ ውሽጥና ዘሎ ዝነው ፀላእቲ ዝገበሉ ግን ነዚኦም ዓብዪ ቃልሲ የድልየና ስራሕ ስለ ዝምለስ ረቢ ዘለኹምዎ ሰላም ኩንለይ የቕኒየለይ ስለ ዝሰማዕኩምኒ ሸር ግበርዎ ተተጋግየ ኣርሙኒ ብፀርፊ ዘይኮነ ብምርዳእ ጌጋታት ዝይዝልኩም ፅሓፉ ኮመንት ግበሩ ብውሽጢ ፅሕፉለይ እውን የቕኒየለይ ኣብ ጌጋታት ትሕግዙኒ ትእርሙኒ ኢንፎርሜሽን ትተሓባበሩኒ ኣነ እቲ ድምፂ ክኸውን እቲ ህዝበይ ኢልኩም ተኣምኑ የቕኒየለይ ስለ ተኸታተልኩምኒ ክብረት ይሃበለይ ህዝቢ ትግራይ ህዝቢ ኤርትራ ክንዕወት ኢና ብሰላም ክንነብር ኢና ኣስመራ ይኹን መቐለ ሰናዕፈ ይኹን ዛላምበሳ ይኹን ዓዲግራት ይኹን ራያ ኣላማጣ ኢልና ቆቦ እውን ህንፃ ኢና ናባና ባይዘ ወይ ንእሽተይ ፅንሒልና ሑመራ ግን ፅባሕ ንጎ ሓቢርና እምኒ ሓጀርን ሑመራን ሓቢርና ምስ ህዝቢ ትግራይ ምስ ህዝቢ ኤርትራን ህዝቢ ሱዳንን ሰላም ክንፈጥር ኢና ዝዓበየ ሰላም ዝኽልቲኡ ማሕበረሰብ እዚዩ ቅፅል እዩ ሳልሳይ ወገንና ሱዳን ፍቅሪ እዩ ዘድልየና ምስ ህዝቢ ትግራይን ምስ ህዝቢ ኤርትራ እዚ ህዝቢ እዚ ይኣኽሎ ኣንቱም ጨካናት ነዚ ህዝቢ እዚ ሒዙ እውን ክተቃትልዎ ክተባልዕዎ ትምክሩ ይኣኽለና ባንዳታት ግን ባንዳታት ኢኹም ናይ ግዜ ጉዳይ እዩ የቕኒየለይ ተወልደ ማጨለ ትሓፅብ ፀርፍኻ ንዓይ ምንም ነቕ ኣየብለን ተወልደ ጎይቶም ማጨለ ትሓፅብ ኣብ ማጨው ከይድካ ናይ እሳተ ጎመራ ታሽሞ ኣሎ መረጨው ኣሎ ብኡ ተረጪኻ ማጨለ ትሓፅብ ይምሓርካ ፀርፍኻ ግን ንዓይ ምንም ኣይመስለንን ዓቕሚ ስለ ዘይብልካ ትፃረፍ ዘለኻ ናብ ካሊእ ኣቱን በብዘለኹም ሰላም መዓልቲ ሰላም ምሸት ይቕኒየለይ